سلام زخبركم تخاطات تيمان إنفو ميديا كما يتوعلو نلوم سوني إلى تأثرت لكاتي تكلتجان إسران حموشتن كم تلمود زت فلاليو وانا ويان حاتسرتي زعباتات زيناتات نحيزلكم متسياللخو مكتالكم يعدم قدمي ناب مدباتي محلافي كبرات تخاطتلتي حانتي أقداسي تحبريت هالتني حامشاي عامتاوي كونفرنس ناي Women as a Community Builders بالأب سمين أمريكا زكايد سفيح نايدك انستيو كونفرنس لزلو نقدام علت 22 فبراير نايزور حزم مالتي كاب 11 قدم قطري كسب 11 دهر قطري عبي مدلوات دالينا لو دك انستيو إيرترا سلازي بزي توايبو زول حبريتا مسرت انت تخايلو كلهم من بهلاو خدان كتكدنان كتكدونن نمني يبلالو بدحان مصو guest speakers ويكا ابتي ناي women conference زركبا عبيت غايش سناي تخله دنفر كولورادو ميرون ستيفانوس كاب شودن دكتور سلام كيدانه كاب لندن كومون فيفن روبرتو دنفر كولورادو زين اغايش نايتي مشيتين سلازي كلهم ابز بوتازي مصيهم نعلت 22 قدام مالتي تساتفت تكونوا دك انستيو ايرتراويكا ايرتران وومن اورغانيزيشن ميريلاند فيرجينيا ناي دي سي مالتي صوعي تقريبا لكم الله ادراشا كم تريو زلهم كاثوليك يونيفرسيتي ميشيغان افينيو يبلالو سلازي بزي تليفون قطرونا بتاعت لكم بزي مسرت ادميهم ابلات 22 فبراير واشنطن دي سي خون بمجمرتا زغرب لكم باركو برا تخاتلتي بزعباتي تمالي على تشعات ورحقل تغلتشان عسران حموشتن زحالفة زخري سالساي عمت سمات زئم بلدم نايبونا أنطونيوسي أبونا أنطونيوس كابز عالم كابز فلويو درو سالساي عمتهم جيرو مالو أبيتم أسرتي نلعلا 16 عمت بدحريقون بموت تفليوم تقلال 19 عمت ناي وغزت تقلال 19 عمت ناي وردت زتحات تاريخ ناي أرثوذكساوي بيتكريستيان زدمزغبلو أبز موائل زي بيتكريستيان أرثوذكس أبز حالف عمتات بجزاء دكا بجزاء بعلا زفريتهم زمهارتهم سبات كمزي تدفيران أبز حالف خلت عمتاتون فتصم تأمر كاب هايمونتا وزع بزغونه مجدي سب جنرالات سب ايتن كاله حليفمون دك خالق هايمانوت مصيوم كتصاوتلان ابت زتحت وريد اختو واردن على اب عالم ملو بعيننا زرانايو خنتات ينيرو امباركس ابونا انطونيوس اتي ابز حلف اوان بتدغاغام زناب حزب زم حلالفو ملختي بجيغا تترغيمو بناي حاسوت بروباغندا نبونا انطونيوس نمونجالن منعوم صعبو حقنيا تتابوتات نمونجالن استغبره بزوح ناي مدينغار بوليتيكا انكولاي مرحت هايمانوت استساتفو مالت بزحزن ملكعو اب تاريخ أرثوذكساويت بيتكريستيان إيرترا فصيمو زي رصع زخرتاتي بزغوينو بتي ابونا انطونيوس كابتي استزاربو بفصوم كرصع زي كل تاريخاو زخونه زرباتات حقي انت رقيصكايو تمليسو يرقصكا سبات بزي حقي ايتأسر عرق تبلون اللهم مس كريستوس امبر مساي ايتباسكومن عرقكم مسؤ يخون نعي منغستي اسيرني ቤተክርስቲያን ዘመሐድሮዋ ደቃለዋ ስለዝበልኩ ካብ አስመራ ከይትንቀሳቀስ ተአጊድካ ትብሉንስ አነኮ አባዓት ክነብር የመኒነ ካብኡ ድማ ባዕልኹም ይኹም አምጽኢኹምኒ አስመራ ድማ ተገፍሓንያ ካብ ሎሚ ውግዛት ኢኹም ጽንዓትን ቅንዕና መንፈሳውነትን ናትኩም ይሕደረና አቦና አንጦኒዮስ ብዝኾነ እዚ ኣብ ልዕሊ አቦና አንጦኒዮስ ተፈጸመ ፍጹም ክሕደት ነዛ ቤተክርስቲያን ዚኣ ንህዝቢ ኤርትራን بفلاي كانت أمانة أرثوذكس بيتكريستيان أمنتاي حدقان أمنتاي وغزتن أوريدو خمزلو بعيننا نريو زلنا نجري إذا كل خينات إذا كل تفاعات إذا كل ودكت كابزن ود خمس تبقى سموهان دما تأمانة زبل كل مجم يرد أخون حجون
ኣብ ልዕሊ ኣቦና ኣንጦንዮስ ዝወገዝዎ ውግዘት ብተደጋጋሚ ብወታደራውያን መራሕትን ኣቦታት ተባሂሎም መስቀል ናይ ኣምላኽ ሒዞም ዝዞሩ ሰባትን ብተደጋጋሚ ጌጋታት ይፍጸም ኣሎ ብጣዕሚ ዘሕዝን በዚ ኮይኑ በቲ ግን ክቡራት ተኸታተልቲ ሓንቲ ካብተን ቪድዮታት ናይ ኣቦና ኣንጦንዮስ ኣብ መንጎ ዝተዛረባ ካብኦም ሓንቲ ከቕርበልኩም እየ እንተ ደኣ ወንጀል ሰሪሐ ከምታ ራሰብ ኮይደ መንግስቲ ፈሪዱ ከኣስረኒ ንኽእል ክቅትለኒ ንኽእል እዩ ከም ገበናይ እንተ ዘየሎ ምምሕድዳር ርእሳ ዝኸኣለት እያ ቤተ ክርስቲያን ኣቦታትና ዘፅንሑልና ብኡ ኢና ንኸይድ ኣባ ኣንጦንዮስ ብኡ እዮ ዝኸይድ ብኡ ኸይድ ስለ ዝበልኩ 12 ዓመት ተኣሲረ ሕጂ እውን 5 ወርሒ ዝተቐሚጠ ዘለኹ ዳርጋ እሱር እየ ዘለኹ እሱር እየ ኣይተፈታሕኩን እቲ ሕጊ ከኣኒ ብኣየ ዝመውት እምበር ንዓኣ ዝገድፋ ዓለት እውን ንዓኣ ዝገድፋ ሰዓት እውን ኣብ ሕሊና የለን እግዚኣብሔር ንዓኣ ጽንዓት ክህበኒ ንኣምላኸይ ሱቕ ኣይትበሉ ክፋእዞም ሓለውቲ መናብር ከም ዝተዓብጠ ቁስሊ በድንበድኒ ጨንዩ ኣዝ መሓርነት ሓሚምኩም ኣብ ዘለኹምሉ ህሞት ሱቕ ኣይትበሉ ብኻልእ መዳይ ክቡራት ተኸታተልቲ ስርዓት ህግደፍ ሕጂ እውን ኣቦታት ኦርቶዶክስ ሓቂ ስለ ዝተዛረቡ ሓቂ ስለ ዘምለቑ ምእሳር ቀፂሉ ኣሎ በዚ መሰረት እምበር ኣቦ ሓቂ ኣባ ተስፋ ማርያም እውን ተኣሲሮም ኣለዉ ዝብል ዜናታት ወፂኡ ኣሎ ከምቲ እንተተዛረብኩ ቃንዛይ ዝግ ኣይብልን ስቕ እንተበልኩ እውን ኣይሓድገንን እዩ ኢዮብ 16 ማለት እዩ ዝበሎ ሕጂ እውን ኣቦታት ምእሳር ቀፂሉ ኣሎ እዚ ስርዓት እዚ ኣብ መወዳእትኡ ምዃኑ ድማ እዚ ዝገብሮ ዘሎ ምልክታት ብፍላይ ድማ ኣብ እምነት ዝገብሮ ዘሎ ድፍረት ኣብ መወዳእታ ለኪምዎ ከም ዝኸይድ ርግፀኛታት ኢና እዚ ሕጂ ዘርእዮ ዘሎ ምልክታት ድማ ፍጹም ናይ ስዕረት ምልክታት እዩ በዚ ኮይኑ በቲ ሕጂ እውን ብዙሓት ኣቦታት ኣብ ኣብያተ ቤተክርስትያናት ኣብ ገዳማት ኣብ ዝተፈላለየ ቦታ ኮይኖም ሓቂ ዝዛረቡ ከም ዘለዉ ነዞም ከምዚ ዝገብሩ ዘሎ ኣቦታት እውን ኣብ ዝሓለፈ እዋን ብካድረታት ኣቢሉ ናይ ምፅላምን ናይ ምእሳርን ስጉምትታት ይወስድ ከም ዘሎ ኣብ ዝሓለፈ እውን ገለ ካብቶም ካድረታት ኣብ ዝደገ ወፂኦም ብዛዕባኦም ዘምለቑዎ ቃላት ሰሚዕኹም እንትኾንኩም ኮነ ተባሂሉ ነዞም ኣቦታት ንምእሳር ኣቐዲምካ ናብቲ ህዝቢ ዝዝርጋሕ ወረ ምዃኑን ወይ ከዓ ናብቲ ህዝቢ ዝዝርጋሕ ሓሶት ምዃኑን ድማ ክንፈልጥ ይግባእ ሕጂ ኩልኩም ኣመንቲ ኦርቶዶክስ ቤተክርስትያን እውን ነዞም ዝእሰሩ ዘለዎ ቦታት ዓይንኹም ዓሚትኩም ሱቅ ከይበልኩም ኩሉ ግዜ ኣብ ጸሎትኩም ክዝክርዎምን ቃልሲ ድማ ክትቅፅሉ ነዚኦም ኣቦታት እውን ንኽፍትሑ ልክዕ ከምቶም ካልኦት ኣብ ኤርትራ ዝእሰሩን ተኣሲሮም ኣለዉ ኢና ንቃለስ ዘለና ነዞም ኣቦታት እዚኦም እውን ክንዝክሮም ይግባእ ክንቃለሰሎም ይግባእ ማለት እዩ ካልእ ዝቕርበልኩም ድማ ክቡራት ተኸታተልቲ ትማሊ ኣብ ዝነበረ ትማሊ ቅድሚ ትማሊ ማለት እዩ ዝነበረ ፈንጠዝያ ኣብ ከተማ ባፅዕ ዝተኸብረ ናይ ፈንቅል በዓል ተባሂሉ ዝተገብረ ማለት እዩ ስርዓተ ህግደፍ ናብቲ ልሙድ ዝኹመነ ተግባራቱ እንደገና ብምምላስ ሕጂ እውን ምስኪን ህዝቢ ኤርትራ ዝሓልፈሉ ይመስልን ሓድሽ ናይ ፕሮፓጋንዳ ስልቲ ከዓ ሒዙ መፂኡ ኣሎ ናይ ፅልእ ናይ ቅርሕንቲ ማለት እዩ ኣንጻር ኢትዮጵያ ልክዕ እዚ ከምዚ ዓይነት ፕሮፓጋንዳ ካብ ግዜ ሰውራ ጀሚሩ ብድሕሪኡ እውን ኣብተን ናይ ናጽነት ዝበሃላ ዓመታት ብፕሮፓጋንዳ ነዚ ህዝቢ እዚ ኣብዚ ደረጃ እዚ ዘብፅሐ ስርዓት መጀመርታ ኢትዮጵያ ገዛእቲ ኢትዮጵያ እንዳበለ ቁርብ ዓመታት ተጽኒሑ ብድሕሪኡ እውን ወያነን ኣሜሪካን ዝብል ጎስጓስ ጀሚሩ እዚ ንዕስራን ገለን ዓመታት ነዚ ህዝቢ ምስ ረገጸሉ ድማ መወዳእታ ከይዱ ኣብ ትግራይ እውን ነቲ ዝደልዮ ገበን ምስ ፈጸመ ሕጂ ከዓ ተመሊሱ ነቲ ትማሊ ንግሆ ኣብ ኣዲስ ኣበባ ከይዱ ባዕሉ ኣማኺሩ ባዕሉ ክትመርሓና ኢኻ ዝበሎ ነቲ ትማሊ ንግሆ ኣዴታት ኣብ ኣስመራ ኮይነን ንጉስ መፂና ብሰማይ እንዳበላ ዝዝምራሉ ዝነበራ ባዕሉ እውን ስኻ ኢኻ መራሒና ድሕሪ ሕጂ ነዚ ህዝቢ እዚ ክልተ ህዝቢ ኢሉ ዝሓስብ ዘይርድኦ ጥራሕ ኢሉ ዝተዛረበ ውልቀ መላኺ ኣብ ቅድሚት ኮፍ ኢሉ ትማሊ ህፃናት ቆልዑ ገይሩ ፕሮፓጋንዳ ክነዝሕ ውዒሉ ማለት እዩ ብዝሕዝን መልክዑ ቨሪ ሳድ ሕጂ እውን እዚ ሰብ እዚ ክሳብ ብሂወቱ ዘሎን ገና ናይ ወለደታቱ ከምዚ ናይ ሰሜን ኮርያ ናብ ደቆን ክሳብ ሰግር ነዚ ህዝቢ እዚ ነዚ ሃገር እዚኣ ብድንቁርናን ብትዕቢትን ብከምዚ ዓይነት ፕሮፓጋንዳን ከንብራ እዩ መደቡ እቲ ናይ መወዳእታ መደቡ ንሱ እዩ
ننقح جون بزم حدا خلت زداناغرو زلو خيتداناغرنا زغبر زلو بروباغندا فصوم نربح حزب ኤርትራ ከም ዘይኮነ ፈሊጥና ደው ኩነብሎ ይግባእ ማለት እዩ በዚ ኮይኑ በት ግን ካብቲ ትማል ዝነበረ ፕሮፓጋንዳ በህፃናት ጌርካውን ሓንቲ ንእሽተ ቪድዮ ከቅርበልኩም እየ ትጋጣጥም ትመስሎ ዕሸል ኣብ ሰሙን ኩለት ዝህንጠ ብትካቦ ጉንዖ ለቆትኡ ዘሕበጠ ታዋኽ ዘታለሎ ህርፋን ዘጠለሎ ብገዛ ፍቓዱ ብውሽጢ ዘለሎ ወዲ ድሙ ከም ቀደሙ ከሪሙ ደጊስዎ ሕማሙ ኣብ ጸልማት ዝሓንከሮ ምስ ተቓልዐ ብድሮ ባሎም ክፍኣቱ ከይተተኰሰ ምስ ነፈሰ ዛሬባ ጥልመቱ ከይሰጎመ ምስ ተለኽሰሰ ኣይ ጉዳይናን ይንዓና ወላ ሰማይ እንተሓረሰ አብይ በንግግራቸው በኦሮሚያ ግጭት አለ፣ በአማራ ግጭት አለ፣ በትግራይ ግጭት አለ፣ በተለያዩ ቦታዎች ግጭት አለ። የግዳስ ጻድቅ የክብለና አንተ ተመልሰ በሚሄር ምድፍና እንተ ተናዘዘ ማን ያምኑ ሕጂ ወላ ጻዕዳ ጨርቂ እንተሓዘ እንተ ንሕና ብኽብራትና ወሽለኽለኽ ገይበልና ነቲ ጸላም ጥፍኣት ሰበየንና ስንና ነኺስና ግን ከኣከ ሓርከምና ማዕበላት ክፍኣት ዘፍ ኣቢልና ናብዚ ብርሃን ፀሓይ በሎ ኢልና ንኸይድ በሉ ደቂ እረይ ተንስኡ ኣርሻ ወሳሲርና ዓፀፋ ክንስጉም ተበጊሳ መርከብና መርከብ ልምዓት ከይተምልጠኩም ሳፎያ ዓወት መሓፋሽ ቤት ኣብ ፍቕሪ የሱስ ካብ በራሪት መርከብ ልምዓት ካብ ማእከል ወደብ ባዘ ተማቲት ግራታ ማንታ ተሃራፊት ብባሕራ ምድራ ሁሉ ዘለዋ ኮይንኪ ኣብዚ ሕክም ለይፈተንቲ ናይ ባሕ ብኻልእ መዳይ ድማ ክቡራት ተኸታተልቲ መቸም ትማሉን ብዙሕ ብዛዕባኡ ኣቕሪበልኩም ነይረ እዚ ካብዚ ሃገረ ስዊዘርላንድ ናብ ኤርትራ ከይዱ ዘሎ ዘርሰናይ ግርማይ ዝበሃል ሰብ ትማሊ እንታይ ይዛረብ ውዒሉ እንታይ ይገብር ውዒሉ ኩሉ ዘርዚርና ኢና ተዛሪብናዮ ብድሕሪኡ እውን ኣብ ባፅዕ ምስ ገለ ሰባት ዝገበሮ ኢንተርቪው ሎም ማዓንቲ ኣብ ማሕበራዊ ሚድያ ብብዝሒ ክዝርጋሕ ውዒሉ ማለት እዩ ብፍላይ ድማ እቲ ዝሕስዎ ዘሎ ሓሶት ብዛዕባ ባፅዕሲ ናብ ፍራንክፈርት ተቐይራ እዛ ከተማስ ኤዲት ድዮም ገይሮማ ዋላ ገለ ዝብል ሰማይን ምድርን ዘላግብ ዓፈና ሰማይን ምድርን ዘላግብ ሓሶት ማለት እዩ ብዝኾነ ባፅዕ ንሕና ዘይኮን ንሱ ዘይኮነ ዘርሰናይ ዘይኮነ ቀዳማይ ነገር እቲ ውልቀ መላኺ ባዕሉ ብድሕሪኡ እውን ኣብ ዝተፈላለየ እዋን ዝተፈላለየ ጋዜጠኛታት እንዳኸዱ ናይ ባፅዕ ስእሊ ብንጹር ቪድዮ እንዳተዛወሩ ገዛ ንገዛ بخمس ملك عريوم ناي باصع مالتي ስለዚ ባጽዕ በተአምር ኣብ ውሽጢ ሓደ ዓመት ናብ ፍራንክፈርት ክቅየረሉ ትኽእል ነገር እንተልዩ ኣብ ርእስናይ ከም በዓል ዘርእስናይ ዝበሉን ገለ ኣብ ብህልኽ ዝተባዕጡ ብጽል ዝተባዕጡ ሕልና ዘይብሎም ፍጡራት ጥራሕ ክትከውን ትኽእል ባጽዕ ከም ዝብላ ዘሎ ማለት እዩ ካልእ ትረፍሲ ፍራንክፈርት ምባል መግደፎሱስ ኣብ ዙሪክ ይዝቕመጥ በዓል ዙሪክ እንደ ፍራንክፈርት ኣይከውንን እዩ ዙሪክ ተዝብል ከማን ቁሩብ محاشة مبارك ندزور يكون أنا بإيرترا أب أفريقيا كتما يلن قنت تزقرب بعد فرانكفورت سي مس باز عوالة ديركا كتزارب مالت اتيز حزن بزو حساب يسحق له عيلو نزي فيديو أنا بمتقون سيحيق عندي بتزقبرو حاسوت قن ازي زحزني نايبا حكي خمزي بزو حساب يسحق قن كمز عينة حاسوت بتعمي زحزن ازين أبز حلفة عمت بزوم كم زبالو سبات استزربا زرباتات موصو بغيرنا نسوع لنا ذا فيديو زي أنا معايا فرانكفورت غير سمعت أن مبرحة قالن تمالي مشيت ملياتي مبرحة قالن سوا ختم هذا بقى نيرترا تطلو مزلوس تمالي مشيت ريق ما خونو بفيديو تعمل صبغتي صبغ هو لو ميغنز ما عاد غنزب له ماكينه دي بل يلن انا ريم كوزن تويوتا كورولا دو تويوتا جلز بحالا دقا اسما كاين يبلو من اسيت كسسا مسمرا بقى بشكلتها قصر دي بلو فابريكا بشكلتها خفيتهم دي مسمرا هيتكم زراعهم ريكم ختمه فابريكا بشكلتها ابغزا مسرح تجميرو يمثلني فابريكا يبغز يسل صراحه لو بشكلتها امبر ابحنت خانشلو تاتيخا شو حتى شو من بشكلتها ترك تامرات اسكا شدش مكاين بحسب زخرانو هايوي تسرح له معت ستايل سرح له بعد بإرتبي لمنتا ام زي حلفوه انا ارد سيريس اللي كله
ንምንታይ ነዚ ነገር ከደይ ደይ መሓላለፍ ኣይርዳእን ኣብ ኣስመራ ልቸለ ንብል ሰምሽ ኪዱ ኣብ ማይድማ ዓረዛ ከባቢ በሰንዓፈ ከባቢ ብሓፂሩ ዝነ ሓውሳ ከተማታት ኣለዋ መብራህቲ ከምዚ ይባሃል ኣይኮነን 24 hours መብራህቲ ዘለዎን ገጠራት ኣለዋ ኣብዚ ቪድዮ ከም ተዓዝብናዮ ክቡራት ተኸታተልቲ እዚኦም ሰለስተ ሰባት እዚኦም ካልኦት ብዙሓትን ማለት እዩ ብዛዕባ ኣብ ኤርትራ ዝረኣይዎ ነገር ክዛረቡ ከለዉ ባይዘወይ እቶም ክልተ ወዲ ጣባን እዚ ሓደ ማዕበል ዲበላን ዝበሃል ምስ ተመልሱ ናብ ደገ ብሙሉእ እቲ ዝተዛረቡ ዘረባ ሓሶት ምዃኑ ቃል ብቃል ባዕሎም ኣብ ማሕበራዊ ሚድያ ወፂኦም ተዛሪቦም እዮም ሓሶት ምዃኑ ኩሉ ማለት ኣብ ኤርትራ 6 መካይን ዝሕልፍ ሃይዌይ ኣይኮነን ሓንቲ መኪና ዝሕልፍ ሃይዌይ እውን የለን እቲ ፅርግያታት ርኢኹም ኢኹም ጸሊም ጽርግያ ዝነበረ የለን ኩሉ ካብ ኣስመራ ኣዲስ ኣበባ ዝኣቱ ብበዓል ደቀ ምሓር ዓዲ ቀይሕ ሰንዓፈ ገይሩ ዝኸይድ ብሙሉ ናብ ሓመድ ተቐይሩ እዩ የለን ወላ ሓንቲ بعابي أوتي والكملاخون بازعت بهالكتما نيرا يلان حج ولا حنت خم زبهال نجار يلان قبض وايد زبالة والكملاخ أب ناي هاجر تلفزيون واتيو حج مسئلهم بعد زر سناي نا فرانكفورت غير ايلهم كزارونا خلو تأمراتي جن نعقت قبل على حزب إرترا زلو ومزب سبات بتعمي يزقرب كم زعينة نعقت قبل على حزبي بتعمي يزقرب إذا ما بزو خوينهم كل تشح سلسة شبات حسابات أجوخا ودي إري بقى قلن داولو زراسون زلو سبات تزيردون كوين بر نفسهم يمزقودو زلو هاجرهم يمزقودو زلو متهللاخ مسحاوكا تعالاليكا حجون زيوم سبا زيوم ملاقص خغبرو انا هاجر كتري سقيلكا معزاب مالت تزخف انا ودقتي بخمزي انت خيدكم دما تتحيزكا ناب غدغاد متاو مبر ولا حنت فتحيت مصني سلازي زرسنا يغرماي زبولو بزعبا فرانكفورت ولا توم دغفتنا يتسرعتينا بحالتون مستملسه إذن تريون زلهم فيديوهات أقدم عامت ويك شد شهور حبيلهم غازيتانيات كاب كالوت هاجرات مزيوم سألونين إذن بتأمرات دين حجي أبو وشت شد شهور حين فرانكفورت غيرين لكم تحديدكم ستايلكم لسلكم كلها قصلكمي كسحقيو ويكباج أولكمي عسرت جزية بزعبة مبرهتي يزارب نيرو مبرهتي بإيرترا خمزة لكو كلهم نجيرهم كتيوم بس مرة كتم عز قمتون نيرو عبز مبرهتي خمزة رئيس عبز مرة مبرهتي عباس مبرهتي من هالبعض من شو معلت إنه بعلت بهايلو بلج إلى خون خيري تي نابراجن أو زول هزبي يسفلتو بعبي جن ملقت إن هزبي إيرترا بزغونة تأمر إن هزبي إيرترا زميل اختصاص حنت خينو قبل عليه خاز جبر زلو أشكع علال قبل عليه خاز جبر زلو خمسة عينات بدعة عقب كتب لي زقبة هزبي إيرترا ناي بحكي مغنياتو بعد خان الزل خيو نابراس كاب دقة متيو فرانكفورت غير راس مرة قبل كخلو كاب زعب بنعقات وردتني لنا هاي بحكي طعمي زحزن بزغونة من كبرات تقاطتلتي قدم عامت أبيلي خون حدا إثيوبياوي بقى علول عركنا يبعل سياسة أفريقيا يبعل فيليبوس زنبرنا أبي أحمد الأخ كوينو بسمرة بحلفتي ناي هقدف زقبلو زنبرو حدا ترى أكتيفيست ناي يوتيوب أكتيفيست أبسمرة بزعبة أيمينا باطع تعديمو ناي فنقليل مسكده زرأيو نجار استزاربو أحنت حتصار فيديو لانسو تا فيديو زرأيان حجرة يونيكم تاين كم زبلو مالتي أتي إثيوبيا وزرأيان دما باطعيلو جزا ولا كيرك خطري خلا غاسة باطعيلو ناي درجز نبرة نبرت بمولو بقالك خمت بجزية درجز نبرت أولو راح يزقرب اتجزاوتي كوفنتيل كان خيفر السكاي خات فرح أبدق إخا خفت بالمبزحتي هارف لزخنون أبدق خفت لنبل كله تي منادق تفحيرو كم زعينة كتما بإثيوبيا بزخونة بوتا زيركا خطرك أي تقلني خايز بزلو بزات زلا فيديو سمعوا ياخو كبراتنا كبران وده فنكل اللي متعلش فنكل يتكبرنو تلانتنا كتلانت وريسا كبرو نبر مسوالي I think 35 ዓመት የፈንቅል በዓል ይሉታል ምጽዋን የተወጣጠሩበት እንትን ነው የሴሌብሬት ያደርጋሉ እንደ ድል በዓል አድርጎ ልክ እንደ ትላልቅ ነገሮች እንደሰሩ ነገር አድርገው አንድ ጊዜ ሄጄ አይቻለሁ ፈንቅል ለማየት ሄጄ ስልክ በላይ ለአንተ ተከልክሏል ተባልኩ በፊትም አንድ ጊዜ ተናገራቸው ነበር ስልክ ተከልክሏል ተባልኩ ኦኬ ያልኩኝ እኔ አንደኛ በስልክ ፎቶግራፍ በማንሳትና በመናምን ምዝናና ሰው አይደለም ወይም እኔ በአይኔ ነው ሁሉ ነገር የምስበው አይኔ ውስጥ ነው ማስቀረው በአይኔ በጭንቅላቴ በልቤ ነው የሚይዘው ፎቶ አንሳ ሲሉኝ አይ ችግር የለም እኔ በአይኔ ሊስት ይላቸዋለሁ ብዙ ጊዜ ያቃሉ ኤርትራውያን እና ፈንቅል የሚባለው በዓል ፍራንስ ይከበር ነበር የ35ኛው 33ኛው ነው እዛ ነበር 33ኛው ምጽዋ ነው የሚከበረው ምጽዋ
ባህሩ ዳርቻ ነው የሚከበረው። ያው ምጽዋ ምን ብዬ ልንገራችሁ ኢትዮጵያ ውስጥ እንደዚህ አይነት ከተማ አታገኙ። የለም እንደዚህ አይነት ከተማ ኢትዮጵያ ውስጥ የለም። አግዳሚ ወንበር ወይም ድሮ የደርግ ጊዜ በነበረ ወንበር ላይ ቁጭ ብለህ ነው ሬስቶራንት የምትበላው። ውጪ ሙቀት ስለሆነ ውጪ ነው በብዛት የሚያደርጉት። ውጪ ቁጭ ብለህ አግዳሚ ወንበር በቃ ድሮ ኢትዮጵያ የደርግ ጊዜ የነበረ ነገር አለ አይደለ? እንደዚህ አይነት ነገር ነው የምታዩት። አንድ ነገር የለም። በዛ ላይ ከተማው 95% የፈረሰ ከተማ ነው። ምጽዋ ከተማ የፈረሰ ነው። ምክንያቱም አምናችሁ ራሱ ቤት ውስጥ አትቀመጡ። እዛ ነው በዓሉ የሚካሄደው። 35ኛው ፈንቅል 34ኛው ሲከበር የሆነ ህፃን ልጅ ይዘው አይታችኋል። ኢሳያስ አፈወርቂ ህፃን ልጅ ይዘው ህፃኑ ልጅ ይፎክራል፣ ይሸልላል። እንዲህ እናደርጋለን እንደ አባቶቻችን ክብር ሰው ተረት ታውቃላችሁ። እዛ ኖርዝ ተረት ይበዛል፣ ተረትና ድንፋታ ይበዛል። ህፃን ልጅ ነው ገና 10 ዓመት ያልሞላው ልጅ ይዞ አምና ሲፎክሩ አይታችኋል። አቢቹን ሁሉ ሲያሰድቡ በህፃን ልጅ ማለት ነው፣ ሚሊቴሪ ያለብሰው። ይሄ ምን ያሳያል መሰላችሁ? ከጦርነት አለመላቀቃቸው ለትውልዱም ለሚቀጥለውም ልጆች። ካልእ ዘቕርበልኩም ድማ ክቡራት ተኸታተልቲ ኣብዛ ትቕፅል ዘላ ቪድዮ ትሪእዋ ዘለኹም እዚ ቪድዮ እስራኤላውያን ካብ እስራኤል ዘመሓላልፍዎ ዘለዉ መልእኽቲ እዩ። ትርጉማ በቶም ኣብ እስራኤል ዝቕመጡ ኣሕዋትና ተተርጉማ ከም ዝተነግረትና ነዞም ኣብዚ እስራኤል ዝቕመጡ ዘለዉ ደገፍቲ ስርዓት ህግደፍ ብምሉኦም ፀራሪግና ዓዶም ክንሰዶም ኢና። ናይ ኤርትራ ደገፍቲ ናይቲ ስርዓት ናይቲ መንግስቲ እያ ትብል ዘላ ማለት እዩ። ሕጂ እዚኦም መልእኽቲ የመሓላልፍ ኣለዉ። ዝተሰርሐ ብዙሕ ዲፕሎማስያዊ ብውሽጢ ዝተሰርሐ ዲፕሎማስያዊ ስራሕ ከም ዘለውን በዚ ክትርዳእ ትኽእል ኢኻ። ኣብ እስራኤል ዘለዉ ኣሕዋትና እምበር ኣብ ዝሓለፈ ዓመታት ኣብ ዲፕሎማሲ እውን ብዙሕ ስራሕ ሰሪሖም እዮም። ምስቲ ኩሉ ዘጋጠሞም ሽግራት ምስቲ ኩሉ ዘጋጠሞም መሰናኽል ካብቲ ስርዓት እሱ ዝሰርሕዎም ብዙሕ ስራሓት ኣለዉ። ሕጂ ግን ኣብዚ ጉዳይ ዝበፂሖም ኣለዉ። ሙሉእ ይግበሮ ኢና ንብል ከምቲ ኣብ መላእ ዓለም ዝስራሕ ዘሎ ዲፕሎማስያዊ ስራሓት ኣብ እስራኤል ዘለውን ብከምዚ ክቕፅል እዩ ዘለዎ። ንእግረ መገደይ ግን ኣብ ቀፃሊ እንሰርሖም ስራሓት ብፍላይ ድማ ንከምዚ ዓይነት ዲፕሎማሲ ዝምልከቱ ጉዳያት ውፅኢት ምስ ኣምፅኡ ክግለፅሉ ኣብ ዝኽእሉ ደረጃ ምስ በፅሑ እንተገለፅናዮም ተመራፂ ይኸውን። ምክንያቱ ኣብ እስራኤል ዘሎ ኩነታት ምስቲ ሕጂ ዘሎ ቁሩብ ክብደት ናይቲ ኩናት ካልእ ነገራት እቲ ስርዓት ዘይገብሮ ነገር ስለዘየለ ብዙሕ ብኮታት ተጠቂሙ ምስቲ ኣብ ቀይሕ ባሕሪ ዘሎ ኩነታት ተጠቂሙ ካልእ ነገራት ክገብር ስለዝህቅን ኣብዚ ጥንቃቐታት ክትገብሩ ይግባእ። ኩሉ ግዜ ግን ኣብ እስራኤል ዘለኹም ተቃለስቲ ባእኹም ኩርዓት ኢና ትሰርሖ ስራሕ ድማ ኩሉ ግዜ ከም ዘዕውት ርግፀኛታት ኢና። ኣጅኹም ኣብ ጎንኹም ኣለና ኢና ንብለኩም እንደሊ። ביום רביעי אני מעלה חוק למליאת הכנסת על גירוש מסתננים תומכי משטר. משום מה ממשלת ישראל לא בטוחה במה שהיא תתמוך או לא תתמוך. אנחנו נמצאים בדרום תל אביב. אנחנו רואים מה קורה פה. אנחנו רואים של הזנחה פושעת של שנים רבות. ביום רביעי הצעת חוק על גירוש מסתננים תומכי משטר. ואני רוצה לראות חברי כנסת מהליכוד שעשו מזה קמפיין שלם, ומכל הקואליציה שהתנגדו חלילה. התושבי דרום תל אביב לא יסלחו לכם, כי אצל אריתריאים יום העצמאות יש כל שנה, וכל שנה אנחנו נראה פה פרועות, אלימות וטוב ובוא הזה. יום רביעי, הצעת חוק לגירוש מסתננים תומכי משטר, ואני רוצה לראות אחד בקואליציה שהם מצביעים בעד. ואם חלילה הם יהיו נגד, הציבור ישפוט אתכם. ኣብ መወዳእታ ዘቕርበልኩም ድማ ክቡራት ተኸታተልቲ ሕጂ ዝመፀ ብሬኪንግ ኒውስ ኣሎ። ኣብ ትግራይ ኣብ ሽረ እንዳስላሴ ኣብ ሓደ ሓረግ መናፈሻ ዝበሃል መዘናግዒ ቦታ ቦምብ ተተኪሱ ብዙሓት መቑሰልቲ በፂሕዎም ኣሎ። ዝሞቱ ሰባት ከም ዘለዉ እውን ይንገር ኣሎ ብሰዓት እዚ። ክሳብ ሕጂ ዝቆሰሉ ሰባት ግን ሕክምና ይውሰዱ ኣለዉ። ዝምልከቶ ኣካል ፀጥታው ነብቲ ጉዳይ ይከታተሉ ከም ዘሎን እቲ ዝተፈፀመ መጥቃዕቲ ብመን ከም ተፈፀመን ስፍሓት ናይቲ መጥቃዕቲ እውን ገና ብፖሊስ ዝግለጽ ኮይኑ ኣብ ትግራይ ግን ከምዚ ዓይነት ነገር ተፈፂሙ ከም ዘሎ ብዙሓት ማዕከናት ዜና ይፅብፅባ ኣለዋ። ብጣዕሚ ዘሕዝን ኩነታት እዩ። ናይ ብሓቂ እዚ ብፍላይ ምስ ሕጂ ዘሎ ፖለቲካዊ ኩነታት ናይ ትግራይ ዝተፈፀመ እንተኮይኑ ትግራይ ናበይ ገጻ ትኸይድ ከም ዘላ ዘተሓሳስብን ኩሉ ትግራዋይ ኣስተውዒሉ ኣብዚ ጉዳይ ክሰርሓሉ ዝግባእ ነገር ይኽብል። ነቶም ኣብኡ ዝተጎድኡ ሰባት ነቶም ዝሞቱ መንግስቲ ሰማይ ዋርሶም ዝተጎድኡ ድማ ሙሉእ ጥዕና ይግበረሎም ማለት ናብ ጥዕናኦም ይምለሶም። ብዓቢኻ ንህዝቢ ትግራይ ፅናዕቲ ሃብካ ክብል እየ ዝደሊ። ብጣዕሚ ዘሕዝን ኩነታት እዩ ተፈፂሙ ዘሎ።
ንዝመጽ ሓበሬታ ግን ኣብዚ መደብ ከቕርበልኩም ክቡራት ተኸታተልቲ እምባርከስ ክቡራት ሰማዕትና ንሎሚ ናይ ምሽት ዝነበራኒ ሓጸርቲ መደባት ነዚያን ይመስላ ኣብ ዝቕጽል ዘሎ መደብና ክሳብ ንራኸብ ደሓና ምሲዩ